سلام سلام كرات تخطاتلتي بيت الميتب كما يكنهم همنيهم بأشيلا معنتي حصر زولة سنة صحف دياقون مالت انتاي مالتي ليلي قرولكم سنة مكتتال دياقون مالت انتاي مالتي دياقون هاويت مالت انتاي مالتي دياقون زبل قال نايزر كوينو أقل قالي ردائي حقازي تلا آخي مالتي ديقونا مالت أقل كلوت مالت ايو سلازي نايتي مويا مصوعي ديقنا خوينو بعل مويو خا دياقون يبሃል دياقون ካብ ሰለስተ ናይ ክህነት ደረጃታት ዝተሓተ እዩ መምዘኒ ብቕዓት ትኩራት ብትዕግስተኛታት ክፉእ ቃል ዘይዛረቡ ብንጹህ ሕለና ናይ ሃይማኖት ምስጢር ዝሕዙ ክኾኑ ይግባእ ነውሩ ዘይብሎም ቤተሰብ ቀፂዖም ዘዕበይዎም ዕድሚኦም ካብ 25 ዘይወሓደ ብስነ ምግባሩ ብደገ ኾነ ብወፃኢ ምስጉን ክእለቱ ኣብ ቅዱሳት መጻሕፍቲ ጸሎት ዘዘውተሩ ውዳሴ ማርያም አንቀጸ ብርሃን መልክዓ ማርያም መልክዓ ኢየሱስ ንባብ ዳዊት ግብረ ዲቁና ሓደ ጊዜ እውን ሰዓታት ብግእዝ ቋንቋ ብንባብ ብዘይማ ክፈልጥ ይግባእ ሴማተ ዲቁና ናይ ሹመት ስርዓት ዲያቆን በአንብሮተ ኢድ ይሽየም ክሽየም ከሎ ቀሳውስቲ ዲያቆናት ምስ ኤጲስቆጶስ ሓቢሮም ይጽልዩ አንብሮተ ኢድ ዝገብረሉ ግና ኤጲስቆጶስ እዩ ናይ ዲያቆን ስልጣን ተግባርን ናይ ኤጲስቆጶስ ካህንን ሓጋዚ እዩ ክቡር ደሙ ብዕርፊ መስቀል ገይሩ ንማእመናን ናይ ምቕባል ጥራሕ ስልጣን ኣሎ ኣብ ጸሎት ኣብ ጊዜ ቅዳሴ ማእመናን ብስርዓት ኣብ ዝተመደበሎም ቦታ ደው ክብሉን ክጽልዩን ተሰጥኦ ከቕብሉን ከይታኸሱ ይከታተሉ ምጽዋት ክህቡ ንዝደልዩ ምትሕብባር ምጽዋት ንዘድልዮም ምሕባር ሕሙማት ምሕታት ናይ ሽግራት ጉዳይ ናብ ኤጲስቆጶስ ናብ ካህንን ብምቕራብ ጉዳዮም ይፍጽም ይለኣኽ ምስጢራተ ቤተ ክርስቲያን ናይ ምፍጻም መሰል የብሉን ዲያቆናዊት ማለት ንጓል ኣንስተይቲ ጾታ ኮይኑ ኣገልጋሊት ተለኣኺት ማለት እዩ ብቕዓት መምዘኒ ዲያቆናዊት ክትኸውን ትኽእል ኣጋይሽ ብምቕባል ናይ ቅዱሳን እግሪ ብምሕጻብ ዝተሸገሩ ብምሕጋዝ ንጽቡቕ ስራሕ ዝነቕሓ ብጽቡቕ ስራሕን ዝተኣመነለንን ነገር ዘይፍሕሳ ደቀን ብስርዓት ዘዕብያ ዕድሚኤን ልዕሊ 60 ዓመት ዝኾና ኣብ ሓደ ስብኣይ ጸኒዓ ዝነበረት ካልኣይ ዘይተመርዐወት ብክርስቲያናዊ ስነ ምግባር ዝተመስከረላ ክትከውን ኣለዋ ስለዚ በዚ ስነ ምግባር ብዝተመስከረለን ዲያቆናዊት ተባሂለን ይሽየማ ፍትሐ ነገሥት ምዕራፍ 8 ፍቕዲ 8 ዲስቅጳስ ምዕራፍ 17 ጢሞቴዎስ ምዕራፍ 5 ካብ 9 ክሳብ 11 ስርዓተ ሰማት ናይ ሽመት ስርዓት ሕገ ቤተ ክርስቲያን ብዝፈቐዶ መሰረት ንዚ መምዘንታት ኣማሊኣ ምስ ተረኸበት ናብ ሃገረ ኤጲስቆጶስ ቀሪባ ናይ ቡራኬ ጸሎት ምስ ተጸለየላ ኤጲስቆጶስ በአንብሮት ኢድ ብኢድ መጽዓን ዘይኾነ ብቃል ጥራሕ ዲያቆናዊት ኢለኪ ኣለኹ ይብላ ናይ ዲያቆናዊት ኣገልግሎት ብናይ ደቂ ኣንስትዮ ማእተዊ ማዕጾ ኮይና ተሳሲ ትቋጻጸር ካብ ኤጲስቆጶስ ካብ ካህን ቀሺ ካብ ዲያቆን ናብ ማእመን ደቂ ኣንስትዮ ትለኣኽ ኣብ ንኡስ ክርስቲያን ጥምቀት ጊዜ ብቅብኣ ሞይሮን ንዓቕመ ሂዋን ዝበጽሓ ደቂ ኣንስትዮ ካብ ክሳደን ንላዕሊ ዘሎ
ህዋሳት ካህን ይቀብአን ካብ ክሳደን ንታሕቲ ዘሎ ህዋሳት ከዓ ዲያቆናዊት እያ ትቐብአን። ደቂ ኣንስትዮ ዝኾነ ዓይነት ጉዳይ ናብ ካህናት ክቐርባ ምስ ዝደልያ መጀመርያ ንዓኣ ኣዘራሪበን ሒዘን ይቐርባ እምበር ደቂ ኣንስትዮ በይነን ብቐጥታ ናብ ካህናት ክቐርባ ኣይክእላን እየን። ብሓፈሻ ብስርዓተ ቤተ ክርስቲያን ደቂ ኣንስትዮ ብዝምልከት ክትምርምር ክትግስጽ ንደቂ ኣንስትዮ ክትሕግዝ ይግባእ። ናይ ልምዓት ዝነበረት ሕፀር ዝበለ ፅሑፍ እዚኣት ምስ ዞዳን ዝነጠበን ብኣፈት ጓል መላእኽቲ ተኣረመለይ ከምዚ ዓይነት ሕፀር ዝበለ ንባባት መንፈሳዊ ነገራት ከቕረበልኩም እየ። ንስኻትኩም ላይክ ሳብስክራይብ መተባባዕኹም ኣይፈለየኒ። ቻው